ንሰለስቲኡ ብተመሳሳሊ ሚእታዊት ዳርጋ 33 ሚእታዊት ነፍሲ ወከፍ እናሃበ ብብቕዓት ክፃወቶ ዝኸኣለ ተፃዋታይ እዩ። መድሃኔ ኣብ ትሬን ዘለዎ ዲስፕሊን ኣዝዩ እዩ ዝነኣድ። ምክንያቱ ቅድሚ ተፃወቲ ብምልኦም ትሬን ንመፅእ። ኣርባዕተ ፓስፖርት ዝቐደደ ዝወደአ እኮ እዩ ወዲ ካዲ። ንወፃኢ ምኻድን ገለን ሲ ኣርባዕተ ፓስፖርት ዝወደአ እዩ። ከምቶም ኣብ ሓንቲ ጋንታ ዘለዉ ፍሉጣት ኣጥቃዕቲ ከም ፍሉጥ ተኸላኻላይን ኣጥቃዓይን ኮይኑ። መድሃኔ ወዲ 13 ዓመት እዩ መፂና። ማለት መድሃኔስ ንስፖርት ኢሉ ዝተፈጥረ ኮይኑ ይስማዓኒ። ዝያዳ ጎል እቱ ይበፅሕ፣ ይከላኸል፣ ኩዕሶ ይፈልጥ፣ ኩዕሶ ይኣሊ፣ ይመርሕ ስለ ዝኾነ ንዓይሲ ካብቶም ብሉፃት እየ ዝብሎ። ፕሮፌሽናል ተፃዋታይ ኮይኑ ክፃወት ዝግብኦ ተፃዋታይ ኢለ እየ ዝሓስብ። ፀጋማይ እግሩ ውሕልቲ እያ ብለካ። ሕራይ መድሃኔ፣ ብጀካ ኩዕሶ እግሪ ካልእ ዓውዲ ስፖርት ትነጥፍ ዶ? ኖ፣ ካልእ ዓውዲ ስፖርት ኣይነጥፍን። ግን ዝፈትዎ ስፖርት ዓይነታት ኣለዉ። ብሽክለታ ደጋፊ ናይ በዓል ዮናስ ዘካርያስ ስለ ዝነበርኩ ስጋብ ሕጂ ናይ ብሽክለታ፣ ኮርሶ ብሽክለታ፣ ቅድም ብሽክለታ ማለት እዩ፣ ይከታተል እየ እምበር ካልእ ዓይነት ስፖርት ዝፃወቶ ነገር የለን። ብጀካ ኩዕሶ እግሪ ካልእ። ኣብ ኩዕሶ መርበብ፣ ኩዕሶ ሰኪዐት ከ ትፍትን ዶ ቁሩብ? ኖ፣ ኣይፍትንን። ክትዕዘብ ከ ትኸይድ ዶ ኔርካ? ክዕዘብ እኸይድ። ካብ ቀደም በዓል ሕጂ ቮሊቦል እንዳተፃወታ ከለዋ በዓል ማርታ ወልዳይ ዝበሃላ ነይረን፣ ሚሊ፣ ኣጋጣሚ ሲቲ ዳንኤል ፓሬዝ እያ፣ ስፖርታዊ ነይሩ ሰብኣያ፣ በዓል ሚሊ ዝበሃላ ይኸይድ ነይረ፣ ይረአየን። መረብ እስቲፋኖስ እውን ንባዕላ ስፖርታዊት ናይ ቮሊቦል እያ ነይራ። ይዝክሮ እየ፣ ይኣቱስ ነይረ፣ ይፈቱ እየ ቮሊቦል። ኣብ ቦቸፊልያ ማለት እዩ። ቦቸፊልያ እናተፃወትኩ ትዕዘብ ነይርካ ማለት እዩ። ነይረ፣ እዋ። ፅቡቕ። ሕራይ ወዲ ካደ፣ ካብ ስፖርት ወፃኢ ዝኣተካ፣ ካብ ተዋሳእቲ ሃገርና፣ ካብ ኣወዳት ካብ ደቂ ኣንስትዮ ንመን ተድንቕ? እዋ፣ ካብ ደቂ ኣንስትዮ መረብ እስቲፋኖስ የድንቐ፣ ኣዝየ የኽብራ። ከምኡ እውን ሳሮን በረኸት፣ በቲ ሰይቲ ዓርክና እያ፣ በቲ ከዓ ሓፍትና እያ። ሳሮን በረኸት ከዓ በቲ ናታ ስራሓት ኣዝየ የድንቓ። ሲዶና ረድኢ ከዓ ፈትዋ እየ። ብጣዕሚ እየ ዝፈትወን። ነዘን ሰለስተ እዚአን ብጣዕሚ እየ ዝከታተለን፣ ፈትወን እየ ከዓ። ካብ ደቂ ተባዕትዮ ኸ? ካብ ደቂ ተባዕትዮ ኣማን ባሻ እየ ዝፈትዎ። ኣማን ሓደ ባሻ። ተበልካና ሓሽ በቃ ኣማን ባሻ እየ ንዑ እየ ዝፈቱ፣ ናቱ ፊልም እየ ዝከታተል። ካብ ኮሜድያን ከ? ሓፀርቲ ኮሜድያን ንመን ተድንቕ? ንሱዚኖ እየ ዝፈትዎ። ሓጎስ ወልደገብርኤል። ሓጎስ ወልደገብርኤል። ከም በዓል ምራች ታፍላ ኸ ከመይ ይስሕቡኻ ዶ? ኩሎም ፈትዎም እየ። ኮሜድያን ብፍላይ ሓፂር ሓፂር ስለ ዝኾነ፣ ኩሉ ፅቡቕ ስለ ዝኾነ ንኩሎም እየ ዝፈትዎም፣ ንኩሎም እየ ዘኽብሮም። ናይ ኩሎም እውን ይዕዘብ እየ። ዝያዳ ኩሉ ግን ካብኦም ንሓጎስ ሱዚኖ ቁሩብ ኣዝየ ዝፈትዎ። ብኸመይ ትፈትዎ ሕጂ ሓጎስ ሱዚኖ? ብቐዳይ ነገር ብሓንሳብ ኢና ዓብና። ኣብ ከባቢ ባርገጀረት ኢና ገዛውቲ ነይሩ። እሱ ከዓ ከባቢ ንያላ እዩ ገዛውቲ ነይሩ። ሓዉ ንዕኡ ዳዊት ወልደገብርኤል ካብ ብንኣሽቱና ካብ ደቂ 5 6 ዓመት ንነዊሕ ዓመታት ኣዕሩኽ ኣብ ሓደ ጋንታ እውን፣ ኣብ ሓደ ሃገራዊት ጋንታ እውን ስለተፃወትና። ዳዊት ናይ ኤልፓ ተፃዋታይ። ናይ ኤልፓ ተፃዋታይ ነበረ። ሓዉ እዩ፣ ምንኣሱ ሓዉ እዩ። ስለዚ ኩሉ እቲ ኣክት ዝገብሮ ነበረ ኣብቲ ገዛ፣ ኣብ ገዝኡ ኮይንና እውን ንሪኦ ስለ ዝነበርና ካብ መበገሲ ሒዘ ስጋብ ሕጂ ይከታተሎ እየ። ንዑ እየ ዘኽብር፣ ንዑ እየ ዝፈትዎ ከዓ። ኦኬ፣ ፅቡቕ። ብዛዕባ ውልቃዊ ጉዳይካ፣ በዓል ሓዳር ኢኻ፣ መዓስ ተመሪዕኻ፣ ክንደይ ውላድ ኣለዉኻ? ኣነ 2015 ወርሒ 9 ምስ ክብርቲ በዓልቲ ቤተይ ፎርቱና ተኽለ ተመርዒና ማለት እዩ። ወርሒ 9 2015 ሰለስተ ቆልዑት ኣለዉኒ፣ ኣለዋኒ ማለት እዩ። ኣዋልደን ሰለስቲአን። እታ ዓባይ ሚላሄር መድሃኔ ትበሃል፣ ምንኣሳ ሊንዳ መድሃኔ ትበሃል፣ እታ ሕሳስ ልዳ ከዓ ሰላም መድሃኔ ትበሃል። ኣቦ ሰለስተ ቆልዑት። ኦኬ፣ ፅቡቕ። ገዛኹም ኣበይ ኣሎ ሕጂ ሓዳርኩም ማለት እዩ? እዋ፣ ሓዳረይ ናተይ ኣብ ኣኽርያ ከባቢ ዳገመድ እዩ መፀውዒኡ። ከባቢ ከነማ ማለት እዩ። ምምሕዳር ኣኽርያ ኮይኑ ከባቢ ከነማ ዳገመድ ዝበሃል ገዛውቲ ኣብኡ ሓዳረይ ኣሎ። ኦኬ፣ ፅቡቕ። ብዘይካ ብኩዕሶ እግሪ ከመይ ሓዳርካ ትመርሕ? ናብራኻ ማለት እዩ። እወ፣ ዝበዝሐ ግዜ በቲ ኩዕሶ ናብራይ ዝኣሊ። ብድሕሪኡ ግን እዚ ሕጂ ቁሩብ ዓመታት ትኸውን፣ 2 3 ዓመት ትኸውን፣ ሓንቲ ንእሽቶ ድኳን ዓቕምና ማለት እዩ። ኣብኣ ክስታይ ጌርና ቁሩብ ኣብ ክስታይ ኣቲና፣ ኣብቲ ቢዝነስ ኣቲና፣ ሸቐጥ ኣቲና ማለት እዩ። ኣዋ፣ ጽቡቕ። 2 ዓመት ሳልሳይ ዓመት እየ ገይረ ኣለኹ። ኣነን ሰበይተይን እንዳተበራረኽና ንሕዛ ድኳ ኣብ ትሬን ክኸውን ከለኹ ንሳ ትሕግዘካ። ኣብቲ ኣነ ሰዓታት ትሬን ዘይብለይ ከኣ ኣነ ይሕዛ ንእሽተይ ድኳን፣ ዓቕምና ንእሽተይ ድኳን፣ ብኣ ከኣ ህይወትና ንመርሕ። ትመርሕ ኣለኻ ማለት እዩ። ካብ ጸወታ ኩዕሶ እግሪ መዓስ ኢኻ ጫማኻ ክትሰቅል ወዲ ጋደ? እወ፣ ኣነ እዚ መዓልቲ እዚ ክሰቅል እየ እኳ እንተደይበልኩ፣ ግን ኣምላኽ ጥዕና ስጋብ ድሃበኒ ማለት እዩ። ኣዝየ ስለ ዝፈቱ ኩዕሾ እግሪ ምጽዋት፣ ኣዝየ ደሓር ሪላክስ ስለ ዝገብረኒ፣ ሓንጎለይ ነጻ ስለ ዝገብሮ ኩዕሾ እግሪ፣ እዚኣ መዓልቲ እዚኣ ክገድፋ ኢለ ሓሲበ ኣይፈልጥን እየ፣ ኣይሓስብን እየ እውን። እግዚኣብሔር ኣምላኽ ጥዕና እንድሕር ሂብኒ፣ ስጋብ እታ ናይ መወዳእታ መዓልቲ ኣነ ዝሓስባ ክጻወት እየ። ናይ ዓድና፣ ናይ ሃገርና ኣሰልጠንቲ ካብ ብምሉኦም ኣብ ጎነይ ኮይኖም ክትጻወት ትኽእል ኢኻ ስጋብ እንዳበሉኒ ኣይገድፎን እየ። ደገፍ ሓንቲ መዓልቲ ባዕላ ክትመጽእ እያ እታ መዓልቲ ትገድፈላ፣ ወይ ዕቤት ክትመጽእ እያ፣ ወይ ምስኡ ገለ ነገር ክመጽእ ክልኩ። እዚኣ እምበር እታ መዓልቲ እቲኣ ንዓመታ ድዩ ን2 ዓመት ድዩ ክገድፎ ኣይተፈልጠትን ማለት እዩ። ኣይተፈልጠትን። ጽቡቕ ወዲ ጋደ። ሓንቲ ዓባይ ህያብ ተዋሂባትካ፣ እታ ህያብ ንመን ሃብ እንተትበሃልስ ንመን ምሃብካያ? ሓንቲ ክልተ? ሓንቲ። ኣብ ክልተ ድዩ ንገብራ? ጽቡቕ። ወይ ክንመቕላ? ጠዋሊ ሓራይ። ምኽንያቱ ቀዳምነት ትፈትዋ ኣደይ ኣላ ማለት እየ። ጽቡቕ። ንዓ ምሃብክዋ ነይረ። ግን በቲ ሓደ ወገን ከኣ ክብርቲ በዓልቲ ቤተይ ስለ ዘላ፣ እታ ሓንቲ ዝበልካያ ደሓን ባዕልና ንምቀላ እሞ ኣብ ክልተ መቒልና፣ ጽቡቕ። እታ ሓንቲ ንፈትና፣ እታ ሓንቲ ከኣ ነደይ ምሃብክዋ። ጽቡቕቲ ናይ ብሓቂ። ንሕና ዘይሓተትናዮ ንስኻ ክትብሎ ትደሊ እንታይ ኣሎ ወዲ ጋደ? እወ፣ ኣነ ክብሎ ዝደሊ እንታይ እዩ፣ ብሓፈሻ ስፖርት ሃገርና ኣብ ጽቡቕ ደረጃ እንዳበጽሐ ይኸይድ ስለ ዘሎ፣ ኣነ ደይበጻሕክዎ ወይ ክገብሮ ዝደሊ ነበርኩ፣ ደይበጻሕናዮ ነገር ስለ ዘሎ፣ እሳ እያ ቀዳምነት ክገልጻ ዝደሊ እንታይ፣ ሃገራዊት ጋንታና ኣበይ ኣላ ዝብል ኩሉ ግዜ ኣብ ኣእምሮይ ዝመጽእ እሱ ኸኣ እንታይ እዩ፣ ቅድሚ ሕጂ ሃገራዊት ጋንታ ዓወታት፣ ብዙሕ ዓወታት ኣይረኸበትን፣ ኣየምጸአትን እውን። በቲ ሓቂ እንድሕር ኬድና፣ ተፈሊጣ ከም ሃገራዊት ጋንታ ትጻወት ኣላ ተባሂላ ተፈሊጣ እምበር ዓወታት ኣይመጸን። ኣብዚ ቁሩብ ግዜ ግን ዳርጋ 3 ወርሒ 4 ወርሒ ኣቢሉ ዓብዪ ለውጢ ርኢና። እታ ንፈትዋ ሃገራዊት ጋንታና ኣብ ትብጻሕ ክትበጽሕ እንዳደለናያ ቁሩብ ለውጥታት ተራእዩስ ዓወታት ክመጽእ ጀሚሩ ኣሎ። እዚ ከዓኒ እንታይ እዩ? ተጻወትቲ ስፖርት ሃገርና ከም ዘለዉና፣ ንኣሽቱ ዓብዪ ተጻወትቲ ከም ዘለዉና ፈሊጥና ኩላትና ክንሰርሕ እዩ ዘለና። ምኽንያቱ ሃገራዊት ጋንታና ተሳቲፋ ዘይኮነ ዋንጫ ወሲዳ ንብለሉ ግዜ ይመጽእ ስለ ዘሎ፣ ዓወታት እውን ንሪኦ ስለ ዘለና፣ ኩሎም ስፖርታውያን፣ ኩሎም ተጻወትቲ፣ ኩሎም ኣሰልጠንቲ፣ ዝያዳ ኣሰልጠንቲ ክንሰርሕ እሞ ገለ እታ ዓባይ ሃገራዊት ጋንታና፣ ዓባይ ሃገራዊት ጋንታ ሰሪሕና ኣብ ሓጺር ግዜ ኣብ ዋንጫ ኣፍሪቃ ከም ትሳተፍ ክንገብራ ኣይጠራጠርን እየ። እዚ ክኸውን እንድሕር ኮይኑ ግን ካብቲ ግለሰብ ጀሚሩ፣ እቲ ተጻዋታይ ስፖርታዊ ማለት እዩ፣ እቲ ኣሰልጣኒ፣ ወላ እውን እቶም ዓበይቲ ሰልጠንቲ ዝበሃሉ ክንሰርሓሉ ኢና ዘለና። እዚ ክኸውን እንድሕር ኮይኑ ሓደ ኩሉ ግዜ ከመሓላልፎ ዝደሊ መልእኽቲ እንታይ እዩ? ስፖርታዊ ኮይንካ ብዛዕባ ጋንታኻ እንድሕር ዘይትሓስብ ኮይንካ፣ ብዛዕባ ሃገራዊት ጋንታ እንድሕር ዘይትሓስብ ኮይንካ ምግዳፉ ይሓይሽ። ምኽንያቱ ነተን ሰዓታት ናይ ትሬኒንግ ጥራይ ቆጺርካ ትመጽእ፣ ነተን ሰዓታት ናይ ጌም ጥራይ ቆጺርካ እንድሕር ትኸይድ ኮይንካ ዓወታት የለን። ዓወታት የለን፣ ኣይመጽእን እዩ። እዚ ክንገብር እንድሕር ኮይና እንታይ ክንገብር ኣለና? ኩላትና እቶም ተጻወትቲ ብፍላይ ሰዓታት ትሬንካ ምኽባር፣ እቲ ትሬን ትገብሮ እንድሕር ደይኣኽለካ ኮይኑ ወይ ውሕደካ እንድሕር ኮይኑ ኣብቲ ናትካ ጎደሎታት ወሲኽካ ነታ ጋንታኻ ከተጸውዓ። ምኽንያቱ ጋንታ፣ ብፍላይ ኣሰልጠንቲ ሓደ ከቢድ ተጽዕኖ ኮይንዎም ዘሎ እንታይ ትሬን ንተጻዋታይ ምስ ኣስራሕኻዮ ብድሕሪኡ ኣይትራኸብን ኢኻ። ሕጂ እቶም ኣሰልጠንቲ ዓቐብ ኮይናቶም ደላ ሓንቲ ንዓይ ኩሉ ግዜ እውን ትዝከረኒ እንታይ እያ? ኣሰልጣኒ ትሬን የግብረካ፣ ልምምድ የግብረካ፣ መምርሒታት ይህበካ። ካብኡ ወጻኢ ግን ኩሉ ምድላዋት ናይ መን እዩ ዝኸውን? ናይቲ መንእሰይ። እዚ እንድሕር ዘይትገብር ኮይንካ፣ እተን ትሬን ዝተዋሃብካየን ጥራይ እንድሕር ትሰርሕ ኮይንካ፣ ዓወታት ከተምጽእ ኣይትኽእልን ኢኻ። ካልእ ነገራት እውን ክፍጠር ኣይክእልን እዩ። እዚ ፈሊጥና ኩላትና እንታይ ክንገብር ኣለና? መጀመርታ ንሽምካ እዩ፣ ደሓር ንክለብካ፣ ደሓር ሃገራዊት ጋንታ። ስለዚ ኩሉ ሰብ ክሰርሕ ክኽእል እዩ ዘለዎ። ዓቢ ነገር ክሰርሕ እንድሕር ኮይንካስ ዓቢ መስዋእቲ ክትከፍል ክትክእል ኣለካ። ናይ ግድን። መስዋእቲ ከይከፈልካ ኸኣ ዓወታት የለን። ስለዚ እቶም መንእሰያት ናትና ተጻወትቲ ኣዝዮም ሓያላት እዮም። ብጣዕሚ ተስፋ ዘለዎም ተጻወትቲ እዮም። ትማሊ ትማሊ እውን ዓወታት ርኢና ኢና። ኣብ በዓል ዩጋንዳ ከይዶም ዓቢ ዓወት ሒዞም መጺኦም እዮም። እዚ እንድሕር ንገብር ኮይንና ቀርኒ ኣፍሪቃ እንድሕር ደኣ ናይ ሴካፋ ዋንጫ ድዩ ካልኣይቲ ወጺና ክንመጽእ ንኽእል ኮይንና፣ ዓባይ ሃገራዊት ጋንታ እውን ከምኡ ስለ ዘላ፣ እንድሕር ሰሪሕኻሲ ዋንጫ ኣብ ዝሓፀረ ግዜ ዋንጫ ኣፍሪቃ ደይሳተፈሉ የለን። ስለ ዘየለ ትክክል። እዚ ኩላትና ክንሰርሓሉ ዘለና ኮይኑ ሕልመይ እውን ከምኡ እዩ። ስራሕስ ናይ ሓባር እዩ ማለት ናይ ሓባር እዩ። ክገብሩ ከም ዝኽእሉ ይርዳእኒ። ብፍላይ ንኣሽቱ ሓያላት ተፃወቲ ስለ ዘለዉና፣ ሓያላት ኣሰልጠንቲ እውን ይፈርዩ ስለ ዘለዉ፣ ሓያል ሃገራዊት ጋንታ ሰሪሕና ኣብ ዝሓፀረ ግዜ ሓያል ቃልሲ ጌርና ንዋንጫ ኣፍሪቃ ክንሳተፍ ኣነ ኣይቃለጥን። ናይ ብሓቂ ጽቡቕ ወዲ ጋዲ። ተጻዋታይ ኩዕሶ እግሪ ጋንታ ኣስመራ ቢራ መርሃዊ ስመላሽ ካካይ፣ እንኳዕ ብደሓን መጻኻ። ደሓን ጸናሕካ። ኦኬ፣ ጽቡቕ። መርሃዊ፣ ምስ ሌላኹም ምስ መድሃኔ ጋህደ መዓስ እዩ? መድሃኔ ጋህደ ኣቐድም ኣቢልና እንዲና ንፋለጥ፣ ጌና ምስ ናቕፋ ትበሃል ሃገራዊት ጋንታ ናይ መንእሰያት ክገሹ ከለዉ፣ ንሕና ኣብዚ ከባቢ ስለ ዝኾነ ገዛውትና፣ ንኣሽቱ ተምሃሮ ኢና ነርና። ሽዑ ክንሪኦ ንመጽእ ነርና። ኣዝዩ ሓያል ተጻዋታይ ነይሩ፣ ካብ ሽዑ ጀሚሩ ማለት እዩ። ካብ ሽዑ እየ ዝፈልጦ። ብድሕሪኡ ቀይሕ ባሕሪ ኣትዩ። ቀይሕ ባሕሪ ከሎ ኣነ እውን ኣስመራ ቢራ ስለ ዝኣተኹ፣ ካብ ሽዑ ትሒዝና ኢና ንፋለጥ። ነዊሕ ዓመት ከኣ ኣንጻር ጋንታ ኮይና ተጻዊትና ኢና። ብድሕሪኡ እውን ካብ ቀይሕ ባሕሪ ወጺኡ ምስ ገዛ ማንዳ፣ ኣኽርያ፣ ዛጋ ሓሙስ ተጻዊቱ ከኣ መሊሱ ምሳና መጺኡ ማለት እዩ። ኣብ ሓንቲ ጋንታ ከኣ ተራኺብና ከኣ ንንውሕ ዝበለ ዓመት ብሓንሳብ ተጻዊትና ማለት እዩ። ኣንጻር ጋንታ ኮይኑስ ተጻዊቱ ማለት እዩ። እወ፣ ኣንጻር ጋንታ ኮይና ነዊሕ ዓመት ኢና ተጻዊትና፣ ኣብ ጋንታና ኮይኑ እውን ነዊሕ ዓመት ተጻዊትና ኢና ማለት እዩ። እቲ ኣብቲ እዋን እቲ ብቕዓቱ ከመይ ነይሩ? ወዲ ጋህደ ብኸመይ ትገልጾ? ወዲ ጋህደ ከም ፍልይ ዝበለ ብቕዓት እንዲ ነይርዎ። ብፍላይ ኣነ ክዝክሮ ከሎ ካብ ናቕፋ ኣትሒዙ ናሽናል ቲም ንእሽተይ ከሎ ሽዑ ማለት እዩ። ናይ መንእሰያት ናቕፋ ትበሃል ጋንታ ነይሮም። ንሕና ኣብዚ ክንሪኦም ኢና ንመጽእ ነርና። ብፍላይ ናይ ወዲ ጋህደ ብቕዓት ከኣ ፍሉይ ነይሩ ሽዑ። ካብ ሽዑ ክሪኦ ከለኹ ኣዝዩ ንፉዕ ተጻዋታይ ነይሩ። ናይ ብሓቂ እውን ዋላ ደሓር ቀይሕ ባሕሪ ምስ ኣተወ ክሪኦ ከለኹ ፕሮፌሽናል ተጻዋታይ ኮይኑ ክጻወት ዝግብኦ ተጻዋታይ ኢለ እየ ዝሓስብ። ኣጋጣሚ እቲ ዕድላት ድዩ ዘይተረኸበ ዋላ ገለ እምበር ብቕዓቱ ኣዝዩ ሓያል ተጻዋታይ ነይሩ። ቀይሕ ባሕሪ ከሎ ኣንጻር ጋንታና እውን ነዊሕ ዓመት ስለ ዝተጻወተ ልክዕ ከም ሓደ ኣጥቃዓይ ኢና ንፈርሖ ነርና ንወዲ ጋህደ። ኣብ ኩሉ ክጻወት ከሎ፣ ኣብ ድሕሪት ዋላ ኣብ ማእከል ክጻወት ከሎ ኩሉ ከማልእ ዝኽእል ተጻዋታይ ነይሩ። ሓደ ተጻዋታይ ከምዚ ገለ ኣማሊኡ ገለ እውን ይጎድሎ እዩ። ገሊኡ ፊዚካል ኣማልእ ብቕዓት ቴክኒክ ይጎድሎ፣ ገሊኡ ቴክኒክ ኣማሊኡ ብቕዓት ቁሩብ ይጎድሎ። ወዲ ጋህደ ግን ኩሉ ደማልእ እዩ። ብቕዓት ነይርዎ፣ ቅልጣፈ ነይርዎ፣ ናይ ምክልኻል ብቕዓት ነይርዎ፣ ናይ ምጥቃዕ ባህሪ ነይርዎ። ኩሉ ከማልእ ዝኽእል ተጻዋታይ ኢለ እየ ክገልጾ ዝኽእል ኣነ። ብፍሉይ ትዝክሮ ከ እንታይ ኣሎ ናቱ? ብፍሉይ ብዙሕ እዩ ናይ ወዲ ጋህደ፣ እዚ ክብለካ ኣይክእልን እየ። ንውሕ ስለ ዝበለ እውን ብዙሕ ክዝክሮ ኣይክእልን እየ፣ ግን ምሳና ኮይኑ ዝተጻወቱ ሓደ ግዜ 3-1 ገለ ዝሰዓሩና፣ 3-1 ተዘይተጋግየ ዝሰዓሩና ማለት እዩ። ሓንቲ ጽብቕቲ ጎል ባዕሉ ኣእትዩ፣ ሓንቲ ከኣ ንጎል ትኸውን ሪጎለ ሰንኩ መጽያ ማለት እዩ። ሕጂ እዚኣ ካብተን ክርስዐን ዘይክእል እያ። ካልኣይ ከኣ ኣንጻር ጋንታና ማለት እዩ። እሱ ምስ ቀይሕ ባሕሪ ምስ ደንደን ኣብ ዝጻወትሉ ዝነበሩ ግዜ ኣብ ናይ መወዳእታ ጸወታ ማለት እዩ። ጽብቕቲ ጎል ናይ ዋንጫ 2006 ገለ ከባቢ ተዘይተጋግየ ማለት እዩ። ንሕና ኣብ ትሪቡን ኮይንና ኢና ነርና። ጽብቕቲ ጎል ኣእትዩ። እሱን ሰላም ቢኒን ተዘይተጋግየ ደእተውዋ ጎል። እንዳተዋሃዱ ማለት እዩ። እንዳተዋሃዱ፣ ኖ፣ ኖ። ቀዳመይቲ ሓዲኦም ሰላም ቢኒ፣ ሓንቲ ኸዓ ወዲ ጋህደ። 2-0 ስዒሮሞም ነይሮም ደንደን፣ 2-2 ገይሮሞም። ተዘይተጋግየ እታ ሻምፒዮን ከማን ቀይሕ ባሕሪ እዮም ወሲዶማ። ኣብቲ እዋን እቲ ማለት እዩ። እወ። ኣብኡ ሽዑ ንፈትሸ ደእተወሉ ጎል ኣይርስዓን እየ ማለት እዩ። ብዙሕ ክዝክሮ ይትኽእል ኢኻ። ፈትሸ ዘእተወሉ ጎል ፍልይቲ ዶ? ብጣዕሚ ፍልይቲ እያ ነይራ እታ ጎል። ዋላ ንኹሉ ተዓዛባይ ሓፍ ኮፍ ዘበለት ፍጻሜ እያ ነይራ። ምስቲ ደንደን 2-0 ስዒሮሞም ዝነበሩ ኸዓ ኣዝያ ሓያል ጎል እያ ነይራ ማለት እዩ። ኩሉ ሰብ ክርስዓ ዘይክእል ኢለ እየ ክገልጻ ዝኽእል። ኦኬ፣ ኣብቲ እዋን እቲ ሳስ ፍልይቲ ትዝከራ ፍልይቲ እየ ማለት እዩ። ዝዝከራ፣ እዋ። ኦኬ፣ ጽቡቕ። ስፖርታዊ መርሃዊ ስመላሽ ኣዚና ነመስግን። Thank you። ኦኬ። ስፖርታዊ ያሬድ ኪዳነ፣ እንኳዕ ብደሓን መጻኻ። እንኳዕ ብደሓን ጸናሕኩም። ኣውደ ዓመት ከመይ ሓሊፉ? ጽቡቕ። ጽቡቕ። ኦኬ ያሬድ፣ ብዛዕባ ብቕዓት መድሃኔ ጋህደ ከመይ ትገልጾ? ብቕዓቱ ኣብ ኩዕሶ እግሪ ማለት እዩ። እዎ። መድሃኔ ጋህደ ንሕና ንኣሽቱ ከለና ኣብ ችቸሮ ኩዕሾ እናመለስና ኢና ንፈልጦ። እዋ። ኣብቲ ግዜ እቲ ብጣዕሚ ሓያል ተጻዋታይ ነይሩ። በዓል ሰላም ቢኒ ከሎ፣ ሚድፊልድ እናተጻወተ ከሎ፣ ጴጥሮስ ነጋሽ፣ ሰላም ቢኒ ከሎ ብጣዕሚ ሓያል ተጻዋታይ ነይሩ። ፍሉይ ከ እንታይ ተዘክሮ ኣለካ? ኣብታ ግዜ እቲኣ ኣነ ኣብ ህይወተይ ደይርስዓ ስጋብ ሕጂ ኣብ ኣእምሮይ፣ ካብ ኣእምሮይ ዘይትሃስስ ምስ ደንደን ዝጻወቱላ ዝነበሩ እዩ። ሻምፒዮን ነይሮም፣ እንደገና ናይ ናጽነት ኣብ ሰሙና ተጻዊቶም ነይሮም። ኣውዲካ ምሕላፍ። ኣውዲካ ምሕላፍ። ሕጂ ኣብታ ግዜ እቲኣ በዓል ማሶላ ማሶላ እዚ ናይ ደንደን። እዎ፣ ማሶላ። ማሶላን ኣራጌን እትዮምሎም። 2-0 ምሩሕ ነይሮም። ኣብታ ግዜ እቲኣ ሽዑ ሰላም ቢኒ ቀዳመይቲ እትይዋ፣ ሰላም ቢኒ። ኣብቲ ከባቢ ክውዳእ ኸዓ መድሃኔ ፍሪ ኪክ ረኺቡ ብጸጋማይ ሸነኽ። ሽዑ ንዑ ንኤልፓ ኸዓ ክልተ ዕድል ሒዞም እዮም ኣትዮም፣ ሓባን ስዕረት። ሓባን ወይ ስዕረት። እዎ፣ ንኣሽቱ ኢና ነርና በቲ ናይ ጽላል ግዜ። ሽዑ ኣብቲ ግዜ እቲ ፍሪ ኪክ ብጸጋማይ ወገን ረኺቡ ንፈትሸ እዩ ነይሩ ቦርቴሎ። በዓል ፈትሸ ኸዓ ኣብቲ ግዜ እታ ብጣዕሚ ሓያላት እዮም ነይሮም። እዎ፣ ብጣዕሚ ዝና ዘለዎም ንፉዓት ገለመለ ዝነበሩ እዮም። ኣብቲ ከባቢ ክውዳእ ከባቢ እያ እታ ፍሪ ኪክ ተረኺባ። ኣብ 90 ደቂቕ? ኣብ 90 ደቂቕ። ካብ ህይወተይ ዘይትሃስስ ኣብ ኣእምሮይ፣ ንኣሽቱ ኢና ነርና። ስጋብ ሕጂስ እንዳዘከርካያ? ስጋብ ሕጂ እየ ዝዝክራ። ስቲል ስጋብ ሕጂ ኩሉ ግዜ ድነግሮ። ኣብዚ ትሬን እናገበርና። እቲኣ ከእትወሉ ከሎ ጎል፣ እቲ ቁሩብ በየን ብጸጋም ድያ ብየማን ወይ ብኽሳይ? ብጸጋማይ ሸነኽ እታ ፍሪ ኪክ። እሱ ጸጋማይ ሚድፊልድ እንዲ ነይሩ። ብየማናይ ሸነኽ ነይራ እታ ሚድፊልድ ኣብቲ ከባቢ። እዋ፣ እንታይ እሞ ክብለኪ፣ ቸሮ ሽዑ ብዙሕ ሰብ እዩ ዝኣቱ ነይሩ። ሽሙ ኸዓ ኣብቲ ግዜ እቲ ብጣዕሚ እዩ ግኑን ነይሩ። ናይ ወዲ ጋህደ። ብጣዕሚ፣ ብጣዕሚ እታ ፍሪ ኪክ ብጣዕሚ ዘይትሃስስ። ስጋብ ሕጂስ ኩሉ ግዜና ንዕልለላ። በዚኣ እየ ዝዝክረካ እየ ድብሎ ኩሉ ግዜ። ንሕና ንኣሽቱ ኢና ነርና፣ ኣብቲ ግዜ እቲ ኣይጀመርናን ኩዕሾ። ሕጂ ኸዓ ኣብዚ ግዜ እዚ ኸዓ ንሕና ብጣዕሚ ዕድለኛታት ኢና ማለት እዩ። ምስቲ ዝና ዘለዎ ተጻዋታይ፣ ምሻሎ ብዙሕ ሃገራት ድገሸ እዩ። ነዛ ሃገር ብዙሕ ዘበርከተ ተጻዋታይ። ስቲል ከኣ ንሕና ምስኡ ኣብዚ ብምህላውና ብጣዕሚ ኢና። ኣሰሩ ናቱ ብዙሕ ናመዓደካ ኣይርሳዕን እየ እታ ፍሪ ኪክ። ኣብ ዲስፕሊን ከ፣ ኣብ ጠባዩ፣ ዲስፕሊኑ፣ ምስ ሰብ ኣቀራርቡ? ብጣዕሚ ጥዑም ጠባይ ኣለዎ። ምሻሎ ኣብ ዲስፕሊን ኣብቲ ድወሃበና ስራሕ ናይ ትሬን ኣሰልጣኒ ዝበካ ይመርሓካ። ዘይተረድኣና ንሕና ከም ንኣሽቱ መጠን እዚኣ ከምዚኣ፣ እዚኣ ከምዚኣ ኢሉ ብብዙሕ ነገር ምስጉን ተጻዋታይ እዩ። ብሰልጠንቱ ወላ ብጻወቱ ዘለዎ ዲስፕሊን ብጣዕሚ ደስ ደብል። ስፖርታዊ ያሬድ ኬነና ኣዚና ነመስግን። Thank you, thank you. ስፖርታዊ ሳምሶም ክፍላይ፣ እንኳዕ ብደሓን መጻኻ። እንኳዕ ደሓን ጸናኻ። ጽቡቕ። ሕራይ ሳምሶም፣ ብዛዕባ ብቕዓት ናይ ወዲ ጋህደ ከመይ ትገልጾ? መድሃኔ ከምዚ ደይሓርር ተጻዋታይ ከምዚ ተኽሊ ከምኡ እየ ዝገልጾ ኣነ። ብፍላይ ነዊሕ ዓመት ምሳይ ስለ ተጻወተ ብኣንጻር ጋንታ ኮይና ካብቶም ደሸግረኒ ብጣዕሚ ሓያል መራሒ ብምሉእ ምዃኑስ በዚ ክገልጾ እኽእል ኣነ ንመድሃኔ። ብጣዕሚ ፍሉይ ከ እንታይ ኣለካ? ፍሉይ ተዘክሮ ናቱ? ኣነ ብፍሉይ ጋንታ ቀይ ባሕሪ ወይ ምስ ጋንታ ዳህላክ፣ ምስ ሃገራዊ ጋንታ ኣብ ዝነበረሉ፣ ስቲል ምስ ጋንታ ኣስመራ ቢራ ፍሉይ ተዘክሮታት እንታይ ኣለካ ናቱ? ኣነ ብፍሉይ ጥምቶ ብፍላይ ናይ መዳሲ ምስ ደንደን ፈትሸ ሹት ደእትወላ ጎል ክሳብ ሕጂ ካብ ሓንጎለይ ደይትወፅእ። ካብ ክንደይ ሜትሮ ኣእትዩሉ? ከባቢ 45 ገለ ከባቢ ክኸውን እዩ። ካብ ሜዛስ ሕልፍ ኢሉ እዩ። ካብ ሜዛስ ሕልፍ ኢሉ እያ። ዳርጋ ወሳኒት ጎል ከም ደእትወ ዝዝክራ። ኣብ ኣስመራ ቢራ ከለኻ ካብ ኩርናዕ ደእትዋ ምስ ገዛ ማንዳ ኣንጻር ኩርና ደእትዋ እዚኻ ፍሉያት ተዘክሮ እዮም ናተይ። ንመን ሓላው ልዳት ኣእትዩሉ ጋንታ ኣስመራ ቢራ? ንኣስመራ ቢራ፣ ንገዛ ማንዳ፣ ሽሙ እኳ እንድዒ ብዙ ኣይዝክሮን እየ። ምስ ጋንታ ኣስመራ ቢራ ኸ ዘእተወሎ ሓላው ልዳት መን ነይሩ? ዓነንያ። ብርሃነ ዓነንያ። ብሬታ ኣይኮነን ማለት እዩ። ኣይኮነን። ኦኬ፣ ደሓር እዩ። ብርሃነ ዓነንያ፣ ብሬታ ደሓር እዩ። ንብርሃነ ዓነንያ ግን ሹት ደእትወሉ እዚኣ ጽቡቅ ገይረ ዝዝክራ። ኦኬ፣ ካብ ኩርናዕ ማለት እያ። ካብ ኩርናዕ። ብፍልይቲ ማለት እዩ። ካልእ እንታይ ኣለካ ተዘክሮ ናቱ ብፍሉይ? ንስኻ ዘርከብካሉ፣ ዝረኣኻሉ ናቱ ተጻዋታይ? መድሃኔ ብፍላይ እዚኣ ምስ ኣስመራ ቢራ ተጻወተላ ዓሚ ብጣዕሚ ውሱናት ጸወታ ዋላ ኹና ብጣዕሚ ደሐጉስ ጸወታ ተጻዊቱ፣ ወሰንቲ ጎላት ከ ኣእትዩልና እዩ ወጺኡ። ኣብ መንጎ እዛ ሻምፒዮን ተቋሪጻ ብሉጻትን ወሰንትን እታ ጋንታ ጎላት የእትዩ እቲ ኩነታት ተወዲኡ። ኦኬ፣ ጽቡቅ። ስፖርታዊ ሳምሶም ክፍላይ ኣዚና ነመስግን። ሕራይ ወዲ ጋለ፣ ካብ ኩዕሶ እግሪ ምስ ተፋነኻ እንታይ እዩ መደብካ? እወ፣ ካብ ኩዕሾ እግሪ ምስ ተፋነኹ መደባት ዝሰራዕኽዎ ነገር የብለይን፣ ግን ጋንታ ቀይሕ ባሕሪ ክስታይ ስለ ዝበሉኒ፣ ተስፋታት ስለ ዘለዎ፣ ማለት ኣብቲ ናይ ካልኣይ ኣሰልጣኒ፣ መደባት እቲ ነዊሕ ዓመት ስለ ዘገልገልካ ኣብኡ ክነእትወካ ኢና ኢሎም ጸዊዖም ኣዘራሪቦምኒ ነይሮም። ጽቡቕ። በቲ ተመክሮ ማለት እዩ። ኣጋጣሚ ኮይኑ ግን ኮርስ ዝወሰድክዎ ኣይነበረን ሽዑ እቲ ግዜ እቲ ኣብ ተጻዋታይ ስለ ዝነበርኩ፣ ይነጥፍ እውን ስለ ዝነበርኩ፣ እቲ ዕድላት ኣይረኸብክዎን ኣይተጠቐምኩሉን ከኣ። እዋ። ስለዚ መጻኢ ግን ኣነ ኮርስ ወሲደ፣ ዝሓሸ ኮርሳት ወሲደ፣ እቲ ነዊሕ ዓመታት ተጻወትክዎ፣ እታ ንእሽተይ ማለት እዩ፣ ብዙሕ ዝገበርክዎ የለን፣ ግን ነታ ንእሽተይ ተጻወትክዋ፣ ነቶም ንኣሽቱ ኣሕዋትና ወይ ነቶም ዝመጹ ወለዶ ተጻወትቲ፣ ካብቲ ኣነ ዝገበርክዎ ኣበርክቶ ወይ እታ ሓጻር እታ ንእሽተይ ተመክሮታት ናተይ ኣካፊለ፣ ብዝያዳ ምስ ክለባት ክሰርሕ ወይ ከም ካልኣይ ኣሰልጣኒ ጀሚረ ወይ ዝዓብየሉ መገድታት ፈጢረ ክሰርሕ ይደሊ። እታ ንእሽተይ ዝረኸብክዋ ዕድል ንሳ እያ። እታ ናይ ግራስሩት እየ ወሲደ። እዋ። ንመጻኢ ግን ስፍሕ ዝበለ ትምህርቲ ወሲደ፣ ምስቲ ትምህርቲ እታ ንእሽተይ ዘበርከትክዋ ወይ ነዊሕ ዓመታት ተጻወትክዋ ኩዕሾ ኣደራጀ ናይ ኣሰልጣኒ ክኸውን መደብ ኣለኒ። ጽቡቕ። ተስፋ ገብር ከም ዝኸውን ኣይጠራጠርን እየ፣ ግን ግድን። ሰርሓሉ እየ ኸዓ። ናይ ብሓቂ። ሕራይ ወዲ ጋህደ፣ ከተመስግኖ እትደሊ ዕድል ክበካ። ኖ፣ ብመጀመርታ ከመስግኖ እደሊ ንሮናት ኢንተርተይንመንት ነዚ ዕድል ፈጢሮም ቃለ መጠየቕ ንኽገብር ዝገበሩኒ ንዖም ከመስግኖም ይፈቱ። ብምቕጻል ንቴድሮስ ዓለምጾ ወይ ከዓ ብሓፈሻ ዓለምጾ ሬስቶራንት ብደይ ወላ ሓንቲ ወጻኢታት ብኩሉ ምድላዋት ናቶም ነዚ ቃለ መጠየቕ ንስቴጅ ኩሉ ወጻኢታት ሸፊኑ ንዓና ክትጥቀሙሉ ኢሉ ክስታይ ምሃቡ ንቴድሮስ ዓለምጾ ወይ ከዓ ብሓፈሻ ዓለምጾ ሬስቶራንት ከመስግን ይፈቱ። ልዕሊ ኩሉ ነዞም ካሜራማን ፒፖ ከዓ ንዓኻ ከዓ ብዝያዳ ኩሉ ደኺመ ከይበልካ እዚ ኩሉ ሓገዛት ዝገበርካልና ወይ ቃለ መጠየቕ ዝገበርካልና ንኩሎም ካሜራማን ዝያዳ ኩሉ ከመስግን እፈቱ። ብሓፈሻ ከዓ ንተፃወቲ ኣስመራ ቢራን ኣሰልጠንትን ኣካየድትን ኣስመራ ቢራ ብምልኦም ከመስግኖም ይፈቱ። ብሓፈሻ መጠቓለሊ ክትኮነና ንክብርቲ ኣደይ ከበደች ተኸስተ ከመስግና እፈቱ። ንሰበይተይ ፎርቱና ተኽለ፣ ንደቀይ ሰለስቲኤን፣ ንዮርዳኖስ ኣግሃደ፣ ንሮቤል ኣግሃደ፣ ንሑርያ ኣግሃደ፣ ቴድሮስ ሰሎሙን ንእሽተይ ሓወይ እዩ፣ ሳምሶም ኣግሃደ፣ ዳንኤል ኣግሃደ፣ ንብምልኦም እዚኦም ከመስግኖም እፈቱ። የቐንየለይ። ስፖርታዊ መድሃኔ ጋህደ ብሽመይ ብሽም ተዓዘብቲ ድማ የመስግን። መርሓባ።